مرحبا يا حوات عبد زلكم وسلام كتلو ولي تسفى يقبر حج خاني حد خلت نتبتات مساء كافلكم يدلي نعاي أب زخونة ختصنع وي كمهار وي يا كتصنعو زدلي زحجزني نعاكم كأك حجزكم تسفى يقبر مالتيو بزح جزء قد كله التي ناتنا مايند سيت أب متصنعت زلو نحر فتشنا أقداسي بلو انتهي مايند سيت هلكا كلا أنا كتصنع كله عقلية بالليل مصحف كحز كله تخص يزبل كلا كساب حجي زي قبركو بحجي دخم مهارو يخون إلنا ندحنا نفسنا ندخما خوينا كنتصنع وي كنبقس كمان بطعم خبيتو سلازي بتغلى نبلو نخيل ኣብ ዝኾነ ዕድመ ድላይካ ክተፅንዕ ትኽእል ኢኻ ብዘይ የገድስ ክንደይ ዕድሜኻ ወይ እንታይ ተመክሮ ናይ መፅናዕቲ ኣለካ ወይ ክሳብ ሕጂ ኣይናይ ክላስ ወይ ኣይናይ ትምህርቲ ወዲእኻ ብዘይ የገድስ ማለት እዩ ኦፍኮርስ ኣብ ትምህርቲ እንድሕር ኣለኻ ስለ ልምዲ ዘለካ ቀሊል እዩ ይቐልል መፅሓፍ ክተንብብ ግን ኤኒ ታይም ክጅምሮ ትኽእል ኢኻ እዚ ቅድሚ ኩሉ ክብለኩም ይደሊ እቲ ዕድመ ኸማን ኣገዳሲ ይኮነን ኣብኡ ኸማን ብዙሕ ግዜ ጌጋ ርድኢት ዝረኽብ ከሎ ኣብ ገሊኦም ሰባት ማለት እዩ ኦፍኮርስ ንኣሽቱ ቆለውዕ እንድሕር ኮንካ ዝኾነ ነገር ከም ሓደ ስፖንጅ ኢኻ ትሕዞ ተግባር እንዲኻ ርኢኻ ኣብ ካልኦት ሰባት ወይ ሰሚዕኻ ዲኻ ወይ ቋንቋ ድዩ ዝኾነ ነገር ቆለውዕ ቀልጢፎም እዮም ዝሕዝዎ እዚ ኸማን ንኣብነት እንድሕራ ዝተብሂልኩም ብንእሽትኡ ዝመፅእ ቆልዓ እንታይ ዝበሃል ብድብድቡ ብንእሽትኦም ዝኾነ ቋንቋ ብብዝሒ ኸማን ብዙሓት ቋንቋታት ከማን ኣብ ሓደ ግዜ ከፅንዑ ይኽእሉ እዮም ኣብዚ ኸማን ጌጋ ርድኢት ክንደይ ሰሚዕ ኣለኹ ኣብ ሕብረተሰብና ሓደ ቋንቋ ጥራይና ንምህሮም መታን ከየዳናግሮም እዚ ኸማን ጌጋ እዩ በርከ ብዙሕ ቋንቋ እንድሕር ኣብ ሓደ ግዜ ክመሃሩ ክኢሎም እቲ ናይቲ ዓዲን ናይ ኣዲኦም ቋንቋ ይሕግዞም እዩ ንሓንጎሎም ከማን ፅቡቕ እዩ ኣይዕንቅፎምን እዩ ክልቲኡ ብሓንሳብ ክመሃርዎ ወይ ዝያዳ ኸማን እንድሕር ኮይኑ ማለት እዚ ኣብ ሓደ ዓዲ ኣብ ገሊኡ ዓዲ ዝያዳ ቋንቋታት ዝዛረበሉ ኣሎ እንድሕር ዕድል ኣለዎም ክመሃሩ ዝኾነ ቋንቋ ስኒ እቲ ዕድሎም ክትዓፅዎ የብልካ ኖኖ ኣብቲ ናይዚ ዓዲ ጥራይ ክመሃሩ ኣለዎም ትግርኛ ኣየድልዮም እዩ ፅቡቅ ኣይኮነን ብሓፂሩ ወይ ኣብ ኤርትራ እንድሕር ኮንካ ካልእ ቋንቋ ኸማን ናይ ኣዴኻ ኮይኑ እሱ ኸማን ተምሂርካ ምስ ፅቡቅ እዩ ንሓንጎሎም ፅቡቅ እዩ ኣይከብዶም እዩ ከዓኒ ከምቲ ንዓና ዝመስለና ኣየዳናግሮምን እዩ ከማን ኣብ መፅናዕቲ ዝረኣይዎ ዝያዳ ኸማን ሓጋዚ እዩ ድሕሪኡ ኸማን ካልእ ቋንቋታት ክመሃሩ ወይ ዝኾነ ካልእ ኸማን ዝያዳ ክርድኦም ማለት እዩ እዚ ንባዕሉ ሓደ ኣተሓሳስባ እዩ ክንቅይሮ ዘለና እቲ ቋንቋ ናይ ኣዲኦም ክመሃሩ ስኒ እቲ ቋንቋ እንድሕር ተማሂርካዮ ከዓኒ ኢኻ እቲ ባህሊ ትርድኦ ወይ ዝኾነ ክስታይ ዘሎ እዚ ትራዲሽን ዘሎ ወይ እቲ ሕብረተሰብ ከማን እቲ ቋንቋ እንድሕር ትኽእል ኮንካ ኢኻ ዝያዳ ክትርድኦ ትኽእል ኣብ ዝኾነ ማለት እዩ እቲ ቋንቋ ማለት ነቲ ሕብረተሰብ ምርዳእ ማለት እዩ እቲ ባህሊ ከማን ብዝያዳ ክርዳእካ ይኽእል ብዙሕ ቃላት ከማን ኣብ ገሊኡ ቋንቋ ኣሎ ኣብ ገሊኡ ከዓ ዘየለ ኣሎ እንድሕራ ዝተብሂልኩም ማለት እዩ ንኣብነት ቀልዕ ዓለም እዚ ናይ ትግርኛ እዩ ወይ ኣባናይ ኣሎ ኣብ ጀርመን ግን ልክዕ ከምኡስ ብዙሕ ትጥቀመሉ የለን ንኣብነት እያ ከም ንኣብነት እዩ ፋልሽ ብሻይድን ሃይት ኢልካ ክትተርጉሞ ትኽእል ኢኻ ባይ ዘ ወይ እቲኦም ጀርመን ትኽእሉ ግን ያ እቲ ቃል ስኒ ብዙሕ ኣይጥቀምሉን እዮም ብሓንሳብ ብሓፂሩ ማለት እየ ስለ ከም ባህሊ ኸማን ዘየለ ከም ቀልዕ ዓለም ማለት እዩ ስለዚ እቲ ሓንጎልና ከም ዝገበርናዮ ክትብሎ ትኽእል ኢኻ ከም ሓደ ማስል እዩ ኖይሮፕላስቲሲቲ ዝበሃል ኣሎ እቲ ሓንጎልካ ስኒ ኤኒ ታይም ኣብ ዝኾነ ዕድሜኻስ ክቕየር ይኽእል እዩ ከከም ዝመገብካዮ ማለት እዩ ከከም ዝሓገዝካዮ ከዓኒ እዚ ንባዕሉ ፍሌክሲብል ማለት እዩ ብሓፂሩ ብድብድቡ ማለት እዩ ስለዚ እቲ ዝመገብናዮ ከዓኒ እዩ ክጥቀመሉ ዝኽእል እንድሕር ሕጂ ሙሉእ መዓልቲ ቲክቶክ ትርኢ ውዒልካ ወይ ሶሻል ሚድያ ክትከታተል ውዒልካ መዳኸሚ ሓንጎልካ እዩ እዚ ከዓኒ ብርከ ዝኾነ ፎኩስ ክትገብር ኣይትኽእልኒ ኢኻ እቲ ምርኣይ ሶሻል ሚድያ ኣይኮነን እቲ ሽግር እንታይ ዓይነት ፕሮግራም ትርኢ ድማ ከዓኒ
እንታይ ካብቲ ዝረኣኻዮ ትሕዝ እንታይ ከይጠቕመካ ካብቲ ዝረኣኻዮ ብርክ ብሶሻል ሚድያ ከማን ብዙሕ ኣሎ ክትመሃሮ ትኽእል ግን ትጥቀመሉ ዲኻ እንድሕር እቲ ሓደ ቪድዮ ደድሕሪ ቪድዮ ከዓ ሓድሽ ቪድዮ ትርኢ ኮንካ ሓንጎልካ ወላ ሓደ ክሕዝ ኣይክእልን እዩ ብርክ እቲ ዝረኣኻዮ በቲ ካልእ ቪድዮ ትድምስሶ ኣለኻ ማለት እዩ ስለዚ ኣብ ከምኡ እንድሕር ኣገዳሲ ቪድዮ ንዓኹም ርኢኹም ኣነ ዝገብሮ ንባዕለይ ይኹማን ከም ሓበሬታ ክብለኩም ወይ ከም ሓደ ቲፕ ክህበኩም ዝደሊ ዝኾነ ከምዚ መፅሓፍ ኖትቡክ ከምዚ ኖትቡክ ትሕዙ ዝኾነ ማለት እዩ ኣብኡ ሽዑኡ እቲ ዘድልየኩም ትፅሕፍዎ ማለት እዩ እቲ ቀንዲ ነጥብታት እቲ ኣብ ቪድዮ ኣጥፊእኹም ድሕሪ እቲ ኣብ ቪድዮ እስከን ክፍትሾ ኢና ሓንጎለይ እንታይ ሒዘ ካብዚ ቪድዮ ኢልኩም ትፅሕፍዎ ድሕሪኡ ከዓኒ መሊስኩም እቲ ኣብ ቪድዮ ሪኢኹም እቲ ዘድልየኩም ነጥብታት መሊስኩም ፀሚቕኩም እንድሕር ኣውፂኹሞ ድሓር ሴፍ ክትሕዝዎ ትኽእሉ ኢኹም ማለት እዩ ብሓፂሩ ብርከት ዝሰማዕናዮ ስኒ ኩሉ ንዝክሮ ማለት ኣይኮነን ሶ ብከምኡ ከዓ ብቐሊሉ ክትሕዞ ትኽእል ኢኻ ከምኡ ክትገብር ከለካ ከዓ ሶሻል ሚድያ ኣይጎድኣካን እዩ ንሓንጎልካስ ኣይጎድኦን እዩ በርክ ኣክቲቭ እስኻ ከማን ትጥቀመሉ ኣለኻ ከም ትምህርቲ ከም ሓደ ክላስ ትሕዞ ኣለኻ ማለት እዩ ብዘየገድስ እንታይ ዓይነት ቪድዮ ንዓኻ ዘድልየካ ወይ እንታይ ናይ እንግሊዝ ቋንቋ ዲኻ ክትመሃር ደሊኻ ወይ ናይ ጥዕና ዝኾነ ሓበሬታ እንድሕር ሰሚዕኻ ክትሕዞ ዲኻ ትደሊ ሽዑ ከማን እስኻ ንባዕልኻ ካልእ መዓልቲ ንካልእ ሰብ ክትዕልሎ ብቐሊሉ ክትረድኦ ትኽእል ስለምንታይ ንዓኻ ብደንቢ ተረዲእካ ኣሎ ማለት እዩ እዚ ከም ሓደ ዝኾነ ትምህርቲ ክንጥቀመሉ ንኽእል ማለት እዩ ዝሰማዕናዮ እንድሕር ፅሒፍናዮ ንባዕሉ ብቐሊሉ ዝያዳ ክንሕዞ ንኽእል ኢና ሰሚዕኻ ጥራይ ዘይኮንካስ እቲ ምፅሓፍ ንባዕሉ ብኢድካ ብታይፒንግ ዘይኮነ ኣብኡ ከማን መፅናዕቲ ገይሮም ድሕር ታይፕ ጌርካዮ ጥራይ ክትሕዞ ኣይትኽእልኒ ኢኻ መፅስኒ ብኢድካ እንድሕር ፅሒፍካዮ ዝያዳ ንነዊሕ ሴፍ ትገብሮ ትሕዞ ማለት እዩ ኣብቲ ናትካ ሓንጎል ማለት እዩ ስለዚ እዚ ሓደ ካብቲአን ክብለን ዝኽእል እዩ ንክትፅንዕ እንድሕር ደሊኻ ንሶሻል ሚድያ ስኒ ንፅቡቅ ክትጥቀመሉ እንድሕር ደሊኻ ንከምኡ እንድሕር ትጥቀመሉ ኣለካ ከዓኒ ያ ኢንቴንሽንሊ ስለዝኾነ ማለት ስኒ ዕላማ ኣለካ ማለት እዩ ዕላማ እንድሕር ኣለካ ከዓ ነቲ ሓንጎልካ ኦልሬዲ ትሬን ትገብሮ ኣለካ ንትምህርቲ ያ ሓድሽ ያ ከም ጂምናስቲክ ማለት እዩ ምሽ ንሕና ስፖርት ንገብር ንነብስና ከምኡ ከዓ ንሓንጎልካ ስፖርት ተግብሮ ኣለካ ማለት እዩ ሶ እቲ ቀንዲ ከምኡ ኣተሓሳስባኻ ምስ ፈተሽካዮ ከዓኒ እስከ ኣስተብህል እንታይ እንተገበርካ እዩ ኣባኻ ዝያዳ ዝኾነ ሓሳብ ብዝያዳ ትሕዞ ገሊኡ ሰብ እንድሕር ሰሚዕዎ ጥራይ ብቐሊሉ ይሕዞ ክእል ገሊኡ ሰብ እንድሕር ፅሒፍዎ ጥራይ ብዝያዳ ይሕዞ እቲ ዝተምሃሮ ገሊኡ ሰብ ከዓ ያ እንድሕር ሪእዎ ከምዚ ዝኾነ እንድሕር ሪኡ ብግራፊክ ብገለ ከምዚ ቪዝዋሊዜሽን ብዝያዳ ስእልታት ፅቡቅ ገይሩ ከም ፎቶግራፍ ብሬን ኣለዎ ማለት እዩ ፎቶግራፍ ጀስገዳሽን ዝበሃል ብጀርመን ይስእሎ ማለት እዩ ብቐሊሉ ሽዑ ክሕዞ ይኽእል ግን እንታይ ኣስተብሂሎም ብዝያዳ ብሉፅ ዝኾነ ከዓ እንታይ እዩ ንመብዛሕትኡ ሰብ ኩሉ እንድሕር ኮምባይን እንድሕር ጌርካዮ ዝኾነ ነገር ክትሰምዖ ክትሪኦ እንድሕር ኣንቢብካዮ ማለት እዩ ክተንብብ ምንባብ ከማን ከም ምርኣይ ማለት እዩ እሱ ከማን ሽዑ ከም ሓደ ፎቶግራፍ ጌርካ ትሪኦ ትሕዞ ኣለካ ብሓንጎልካ ክትፅሕፎ ከዓኒ እዚአን ሰለስተ ኩላተን እንድሕር ኮምባይን ጌርካየን ብዝያዳ ቀሊል ዝኾነ ነገር ብቐሊሉ ክትመሃር ወይ ክትሕዞ ማለት እዩ ኣባይ ሕጂ እንድሕር ፅሒፍዮ ብዝያዳ ይሕዞ ኣነ ማለት እዩ ኣነ እዚኢታት ኣስተብሂለ ብምስማዕ ጥራይ ብዙሕ ኣይሕዝኒ ኣነ ናተይ ክነግረኩም ግን ኣብ ረኣኻ ከዓ ኣስተብህል እንታይ ወይ ድማ እንድሕር ሪአዮ ከዓ ምርኣይ ከማን ይሕግዘኒ እዩ ብደንቢ እንድሕር ዝኾነ ነገር ሪኤ እሱ ከማን ይሕግዘኒ እዩ ማለት እዩ ምስማዕ ጥራይ ግን ኣይኣኽለንን እዩ ንዓይ ማለት እዩ ሶ እንዳን እቲ ክተፅንዕ ከለካ ከዓኒ ማለት ኣብ ዝኾነ ሰብ ነንበይኑ ጠባይ እንዲ ዘለዎ ግን እንታይ ከዓ ክትፍትን ትኽእል እንድሕር ንኣብነት ጭራሽ ኮንሰንትሬሽን ኣበይካ
ዝኾነ ክትገብር እንድሕር ደሊኻ እቲ ቦታ ዘለኻዮ እስከቀይር ንኣብነት ኣብ ካፌ ኸድካ ፅቡቅ ካፌ ቡን ሒዝካ ሻሂ ኣዚዝካ ኣብኡ ናትካ ኮምፒውተር ሒዝካ ዲኻ መፅሓፍቲ ሒዝካ ዲኻ መፅሓፊ ኖትቡክ ሒዝካ ትፅሕፈሉ ወረቐት ሒዝካ ዲኻ ኣብኡ ኸድካ ክተፅንዕ ፈትን ሰዓት ድዩ ፍርቂ ሰዓት ከማን 20 ደቂቕ ከማን ፈትኖ እሞኒ እስከ እቲ ቦታ ዘለናዮ እንድሕር ቀይርናዮ ሓንሳ ሓንሳ ከማን ብዝያዳ ቀሊል ይስማዓና ማለት እዩ ወይ ድማ ላይብረሪ እንድሕር ከድካ ላይብረሪ ከዓ እንታይ እዩ ፅቡቅ ቀዳማይ ነገር እቲ ቦታ ናይ መፅናዕቲ መንፈስ ኣለዎ መፅናዕቲ እዩ ብዙሕ ሰብ ምሳኻ የፅንዕ ሕጂ እንታይ ኣሰብ ሂሎም ኣብ መፅናዕቲ ከማን ዝረኣይዎ እዚ እንድሕር ጥቓኻ ዘለዉ ሰባት የፅንዑ ኣለዉ ንዓኻ ከማን ዝያዳ ይሕግዘካ ይገርመኩም ኣብ መፅናዕቲ ዝፈተሽዎ ማለት እዩ ጥቓኻ ዘለዉ ሰባት ትፈልጦም ዲኻ ምስኦም ዲኻ መፂኻ ብዘየገድስ ጃስት እቲ ሰብ ጥቓኻ ዘሎ ወይ ኣብቲ ከባቢኻ ዘሎ ዘፅንዕ ዘሎ እንድሕር ኣሎ ንዓኻ ስኒ ይሕግዘካ እቲ ናቱ እቲ ኤንቫይሮንመንት እቲ ዘለኻዮ ቦታ ማለት እዩ ስለዚ እዚ ከማን ክትፍትኖ ላይብረሪ ከዓ ብነፃ ኣብ ኩሉ ኣብኡ ከማን ካርታ ኣውፂኻ ትዘድልየካ መፅሓፍቲ ክትልቃሕ ትኽእል ኢኻ ማለት እዩ ብነፃ ኣብ ዝኾነ ከተማ ኣሎ ኣብቲ ንኣሽቱ ከተማታት እንድሕር ገጠር ኮይኑ ከዓ ኣውቶቡስ ኣለዋ ኣብቲ ከባቢ ዝመፃ ኣብ ሓንሳብ ወርሒ ድን ኣብ ክልተ ሰሙን ድን ክትሓቱ ትኽእሉ ኢኹም ኣብቲ ናትኩም ከባቢ ማለት እዩ መፅናዕቲ ክንብል ከለና ከዓ ናይ ሰዓታት ዘፅናዕኻ ኣይኮነን 5 ደቂቕ ከማን እኹል እዩ 5 ደቂቕ እንድሕር ሕጂ ንኣብነት ብጣዕሚ ይከብደካ ኮይኑ ዝኾነ ፎከስ ክትገብር ብ5 ደቂቕ ፈትን 5 ደቂቕ እስከ ሎሚ ከንብብ እየ እዚኣ መፅሓፍ ሎሚ ዓመት ከንብባ እየ እንድሕር ኢልካ ጃስት 5 ደቂቕ ኣንብብ ወይ 2 ገፅ ኣንብብ ጃስት እቲ ምጅማር ንባዕሉ ሽዑ እስኻ እስከ ን5 ደቂቕ ጥራይ ከንብብ እንድሕር ኢልካ ቀሊል እዩ ኣብ ክንዲ ንሓንጎልካ እስከ ሰዓት ከንብብ እንድሕር ኢልካ ከቢድ እዩ ሽዑ ምስ ጀመርካ ግን ከይተረዳእካ 20 ደቂቕ ፍርቂ ሰዓት ክተንብብ ትኽእል ኢኻ ትፍትኖ ብክልተ ደቂቕ ከማን ጃስት 2 ደቂቕ እስከ ከንብብ ኢልካ እዚ እቲ ምጅማር ንባዕሉ ይሕግዘካ እዩ ማለት እዩ ንክትቅፅል ብርከ ካብ እንድሕር ዘይጀመርካዮ ቀፃሊ ፕሮሚስ ንነብስኻ ክትገብር ፀኒሕካ እቲ ፀገም ዘሎ ከምኡ ከዓ ኣብ ኩላትና ኣሎ ከምዚኢታት ገለ ነገር ክትገብር ምሽ ትደሊ ኣይትብገሰሉን ፅባሕ ክገብራ እየ ድሕሪ ፅባሕ ክገብራ እየ እንዳበልካ ግዜ ይኸይድ ማለት እዩ እቲ ሽዑኡ እቲ ፀገም ኣብ ከምኡ ከዓ እንታይ እዩ ንነብስኻ ከማን ትጠራጠር ሽዑ ድሕሪኡ ስኒ ንነብስኻ ከማን ኣይተኣምናን እዚ ከዓኒ እንታይ ዝበሃል ፅቡቅ ኣይኮነን ንዓኻ ሓደገኛ እዩ ከማን ብርከ ንነብስኻ እንዳሕር ዘይተኣመንካያስኒ ንመን ደኣ ክትኣምን ስለዚ ኣብ ከምዚ ከማን እቲ ፕሮሚስ ዝገበርናዮ ንነብስና ከዓ ክነማልኦ ክንፍትና ኣለና ብርከ ስኖ እንታይ እዩ ዝፈጥር ኢንሴኪሪቲ ብነብሲ ተኣማምነት ናትና ከማን ስኒ ከይተረዳእና ባዕልና ነባላሽዎ ኣለና ብርከ ንነብስና ስኒ ከምዚ ክላዕ እዚ ደኣ ክንደይ ገይረ ካብ ከምኡ ካብ ዝብል ክንደይ ገይረ ማኪና ክመሃር ካብ ዝብል ዓመታት ይሓልፍ ኣሎ ኢልካ ንኣብነት ወይ ቋንቋ ሕጂ ንኣብነት ቋንቋ ከዓ ስለምንታይ ኣገዳሲ ኣብ ብዙሕ ከባቢ ወይ ኣብ ብዙሕ ዓዲ ቋንቋ እንድሕር ዘይትኽእል ኮንካ ፓስፖርት ኣይትረክብን ኢኻ እዚ ንባዕሉ ንብዙሓት እዩ ዘዕንቅፎም ስለቲ ቋንቋ ዘይክእልዎ እዚ ከዓ ብቐሊሉ ክትቅይሮ ትኽእል ኢኻ እቲ ድሌት ጥራይ ወሳኒ ድማ ነቲ ቋንቋ ከዓ ክትፈትዎ ክትፍትን ኣለካ በርከ ብዙሓት ክላእ እዚ ቋንቋ ጀርመን ከቢድ እዩ ወይ ጥዑሙ ኣይኮነን ደስ ኣይብለካን እዩ ወይ ምሻለኩም ኢንተርናሽናል ከዓ ስለ ዘይኮነ ብዙሕ ኣይትግደሰሉ እንተረዲእኩምኒ ግን ኣብቲ ዓዲ ስለ ትነብር ዘለካ እቲ ቋንቋ ከማን ክትፈትዎ ክትፍትን ኣለካ ነቲ ባህሊ ወይ ነቲ ሕብረተሰብ ክርዳእካ ንዓኻ ክትርድኦ ስኻ ከዓኒ ማለት እቲ ባህሎም ከማን ንክትርድኦ እቲ ቋንቋ የድልየካ ከምቲ መጀመርያ ዝበልክዎ እሱ ጥራይ ዘይኮነ ከዓ ንመፃኢ ንዓኻ ከማን ወሳኒ እዩ ኣብ ስራሕ ድዩ ኣብ ዝኾነ ወሳኒ እዩ ናትካ ዓወት ኣብቲ ዓዲ እንድሕር ደሊኻ ስኒ ብዘይ ቋንቋ ከቢድ እዩ ከም በዓል ኣብ ሆላንድ ንኣብነት ብእንግሊዝ ጥራይ ከማን ክትነብር ትኽእል ኢኻ ግን ቋንቋኦም እንድሕር ትኽእል ኮንካ ብዝያዳ ሞ ኣድቫንቴጅ ኣለካ ኣብ ስራሕ ከማን ንዕኦም ከማን ደስ እዩ ዝብሎም እቲ ሰብ ከማን ከም ካልእ ገይሩ እዩ ዝቕበለካ 10 ዓመት ኣብዚ ገይረ 8 ዓመት ገይረ እንድሕር ቋንቋ ናትካ ግን ገና ፅቡቅ ዘይኮነ ወይ ጭራሽ ዘይትኽእል ኮንካ ደስ ኣይብሎምን እዩ እቲ ኣቀባብልኦም
كمان مساخة أقاربهم ننبيني ونحر قانقهم كيلكام تي بعلخا خمان سنة عدلكا بخوم يا كتب بلو تخلي خامالتيو እዚ ዝበልክዎ ከዓ ንኣብነት ምስ ብዙሓት ኮንካ መፅናዕቲ ኸማን እንታይ ክትገብሩ ትኽእሉ ንስኻ ሕጂ ንኣብነት ንስኻ ዓርኪ እንድሕር ኣለካ እሱ ኸማን እቲ ቋንቋ ክመሃሮ ደልዩ ወይ ሓደ ዓይነት ትምህርቲ ክትመሃር ደሊኻ ሓደ ብሓንሳብ ኮንካ ተፅንዕ ወይ ነንሕድሕድካ ኸማን እስከ እንታይ ኣፅኒዕካ ኢልካ ነንሕድሕድካ ትተሓታተት ንኸምኡ ቆፀራ ትገብር እቲ ምርኻብ እቲ ከምኡ ዕላማ ሓደ ምህላውካ ኸማን ንባዕሉ ሞቲቬት እዩ ዝገብረካ ብርከ ሕጂ ንኣብነት ንበሎ ክልቴኹም ማኪና ትመሃሩ ኣለኹም ሽዑ ደስ እዩ ዝብለካ ብሓንሳብ ክተፅንዕ ነንበይንኻ ክተፅንዕ ነንበይኒ እዩ ከምቲ ዝበልክዎ ስለዚ ከምኡ ጌርካ ኸማን ፕሮግራም ምስ ዓርክኻ ምስ መሓዛኻ ወይ ምስ ሓውኻ ክትገብር ትኽእል ኢኻ ኣብ ዝኾነ ትምህርቲ ማለት እዩ ናይ ቋንቋ ድዩ ብዘይገድስ እንታይ ዓይነት ግን ብዘይገድስ ከማን ንኣብነት እስኻ ቋንቋ ትመሃር ኣለኻ ኣብዚ እዋን እዚ እሱ ከዓ ናይ ማኪና ይመሃር እንድሕር ኣሎ ኸማን እንድሕር ተራኺብኩም እስከ ብሓንሳብ ነፅንዕ ዓርከይ ኣነስ እንዳሰልቸወኒ እስከ እስኻ ክተፅንዕ ከለካ ንገርኒ እንድሕር ኢልካ ኣብ ገዝኡ ዲኻ ኣብ ገዛኻ ዲኻ ኣብ ዝኾነ ቦታ ብሓንሳብ እንድሕር ኣፅኒዕካ ኣብዚ ኸማን መፅናዕቲ ኣሎ ይገርመኩም ሞር ነቲ ሰብ ይሕግዞ ብኸምኡ ኸማን እዚ ስለ መፅናዕቲ ዝገበሩ ስለዚ ኢታት ኩሉ ዝረኸብዎ ከዓ እንታይ ኣሎ መሲልኩም ይገርመኩም ኣብዚ እዋን እዚ ብዙሕ ምሽ ሆም ኦፊስ ኣሎ ብዙሕ ሰብ ነናቱ ቢዝነስ ይገብር ኣብ ገዝኡ ኮይኑ ገለ ሕጂ ኣብ ገዛ እንድሕር ኣለካ ዲሲፕሊን ክትገብር ንነብስኻ ኸማን ቀሊል ኣይኮነን ሰብ ይድውለልካ ሰብ ቆፀራ ምሳኻ ይደሊ ወይ ማለት እኒ እቲ ሓላፊ ስለ ዘይብልካ እስኻ ንባዕልኻ ናትካ ሓላፊ ስለ ዝኾንካ እቲ ክትገብሮ ዝደለኻ ንክትገብሮ ብጣዕሚ ቻሌንጅ ማለት እዩ ቻሌንጅ ክብለኩም ከለኹ ከዓ እንድሕር ሓላፊ ኣለካ ኦፊስ ትኸይድ ኮንካ ካልኦት ሰባት ካብኡ ኣለዉ ዕለት ክንዲዚ ከዓ እዚ ንዝን ወዳኣዮ ትበሃል እንድሕር ኮንካ ወይ ኣብ ፋብሪካ ትሰርሕ እንድሕር ኮንካ ኣማራጭ የብልካን 8 ሰዓት ክትከደና ኣለካ 8 ሰዓት ከዓ ወይ ዝያዳ እቲ ስራሕ ዝበሉካ ክትገብር ኣለካ በዓልካ በይንካ ኣብ ገዛ ትሰርሕ እንድሕር ኮንካ ግን ብጣዕሚ ቻሌንጅ ኣለዎ ስለዚ ኣብ ከምዚ እንታይ ክገብሩ ጀሚሮም ፀዓዱ ብዙሕ ግዜ ፕሮዳክሽን ላብ ዝበሃል ኣሎ ወይ ወርክ ላብ እዚ ከዓ እንታይ ማለት እዩ ወይ ኣብ ሓደ ቦታ ይራኸቡ ንኸምኡ ሕጂ ንኣብነት ኣብዚ ዓዲ ዘለኹ ኸማን ኣለዉ ንበይኑ ካፌ ቡና ቤት እንድዩ ግን ከፅንዑ ዝደልዩ ቡና ቤት ንክመሃሩ ዝደልዩ ብርከ እዚኢታት መፅናዕቲ ስለ ዝረኽቡ ሽዑ ኣብኡ ከምዚ ኮሚኒቲ ዓይነት ኣለዎ ማለት እዩ ብሓንሳብ ኮይኖም ነናቶም ክስታይ ሒዞም ክስታይ ይገብሩ ማለት እዩ እዚ ስርሖም ይሰርሑ ማለት እዩ መፅናዕቲ ዘይኮነ ስራሕ ኣለዎም ናቶም ላፕቶፕ ሒዞም ድዮም ገለ ኣብኡ ይኸዱ ወይ ድማ ኦፊሳት ኣለዉ ንቁሩብ ሰዓታት ከም ናትካ ኦፊስ ክትካረዮ ትኽእል ኣብኡ ከዓኒ ካልኦት ስለምሳኻ ዘለዉ ነናቶም ኦፊስ ዘለዎም ዝያዳ ሞቲቬሽን ኣለካ ማለት እዩ ሕጂ ንሰዓታት ኢልካ ጥራይ ኸማን ኣብ ወርሒ 10 ሰዓት ጥራይ ናብቲ ኦፊስ ዝኸይድ ኢልካ ጀስት ኣብኡ ኩንትራት ትገብር ማለት እዩ ምስ ትገዛ ሽዑቲአን ያ ፎኩስ ትገብሮ ከቢድ ካልኩሌሽን ዲ ወትኤቨር ኣብኡ ኸይድካ ትገብሮ ማለት እዩ ወይ ድማ ካልእ ከዓ ሓድሽ ዘሎ ብኢንተርኔት ከማን ዝተፈላለየ ፎሩም ኣሎ ንኸምኡ ማለት እዩ ዝቋፀሩ ኣብ ሓደ ኦንላይን ይቋፀሩ ኩላቶም ሽዑ ብሓንሳብ ኮይኖም ኦንላይን የፅንዑ ማለት እዩ ንኣብነት ንበሎ ንሕና ሕጂ እንድሕር ከምኡ ክንገብር ደሊና ጀስት ከም ሓደ ኤግዛምፕል እዩ ናቶም ፕላትፎርም ኣሎ እንዶ ካልእ ዌብሳይት ኣለዋ ከምኡ ክትከፍል ኣለካ ብኡ ኸማን ባይ ዘ ወይ ብነፃ ኣይኮነን ከምዚ ክሳዩ ያ ምስ ካልኦት ኮንካ እቲኦም ከምኡ ኦፈር ዝገብሩ ከምዚ ኩንትራት ዓይነት ይቐፃሊ ትኸፍሎ ሽዑ ኣብ ድላይካ ግዜ ሎግ ኢን ጌርካ ኣብኡ ላይፍ ኮንካ ትሰርሕ ማለት እዩ ሕጂ ኣብ ላይፍ ከሎ ቪርቹዋል እዩ ማለት ምሳኻ ኣይኮነን እቲኦም ሰባት እስኻ ኣብ ገዛኻ ኢኻ ዘለኻ እቲኦም ካልኦት ከዓ ኣብ ነናቶም ላፕቶፕ ይሰርሑ ኣለዉ ማለት እዩ ኣለዉ ከምኡ ማለት እዩ ሕጂ ንኣብነት ንሕና ከምኡ እንድሕር ክንገብር ደሊና ኣብ ዩቲዩብ ንኣብነት ንቋፀር ወይ ኣብ ዝኾነ እስኻ ናትካ ኮምፒውተር ሒዝካ ወይ ናትካ ወረቐት ሒዝካ መፅናዕቲ ሒዝካ እስኻ ተፅንዕ ኣነ ከዓ ከምኡ ካልኦት ከዓ ከምኡ ብዙሓት ኮይንካ ብዘይ ዕላል ማለት እዩ ላይፍ ኣለካ ኩላትካ ግን ኩላትካ እንታይ ዕላማ ኣለካ ናትካ መፅናዕቲ ክትገብር ወይ ናትካ መፅሓፍ ክተንብብ ወድኤባ እዚኢታት ሕጂ ኸማን ሓጋዚ እዩ ንከምኡ ኸማን እንድሕር ዓርክኻ ብርሑቕ ኮይኑ
ኣብ ዝኾነ ተቋፂርኩም ንናትኩም ኣብ ቲክቶክ ላይቭ ቲ ኣብ ዩቲዩብ ላይቭ ከምኡ ትገብሩ ማለት እዩ ወይ ካልኦት ከዓ ምሳና ጆይን ግበሩና ብርክብ ብዙሓት እንድሕር ሓደ ዕላማ ኣለካ እሞ እቲ ኤነርጂ ናብ ከምኡ እዩ ዝኸይድ ማለት እዩ እዚ ብመፅናዕቲ ዝረኸቡ ናተይ ኣተሓሳብ ኣይኮነን እንድሕር ከምኡ ንደሊ ኢና ኢልኩም ንከዓኒ ሓደ መዓልቲ ንፈትኖ ክብለኩም ይደሊ ኣነ መፅሓፍ ሒዘ ናተይ ኣብዚ የፅንዕ ንስኻትኩም ከዓ ከምኡ እንድሕር ደሊኹም ማለት እዩ ንገሩኒ ከምኡ ክንገብር ንኽእል ኢና ከም ሓሳብ ማለት እዩ የስ ከምኡ ግበርልና ኢልኩም ኣብቲ ኮመንት ሕደጉለይ ኤንዳን እንታይ ምስ በልኩ እዚ ከምዚ ኣርእስቲ ክተቕርብ ከለካ ዝተፈላለየ ፖይንት እንድዩ ካልእ መዓልቲ ካልእ ቪድዮ ክሰርሕ ሸኒ እዚኣ ቪድዮ ከይትነውሕ መታን መወዳእታ ግን ከርእየኩም ዝደሊ ኣነ ማለት እዩ ንዓይ ዝሓገዘኒ ከምዚ ካርታይ ካርት ከዓ ኣሎ እዚ ካርታይ ካርት ማለት እንታይ እዩ ኣዚ ትፅሕፍዎ እቲ ክተፅንዖ ዝደለካ ሽዑ ከምዚ እንዳገበርካ እቲ ዘድልየካ ተፅንዕ ማለት እዩ ማለት ንኣብነት ባዮሎጂ ዲኻ ፊዚክስ ዲኻ ወትኤቨር ወይ ናይ ኣይዶኖ እንታይ ትምህርቲ ዓይነት ኢኻ ትገብር ዘለካ እቲአን ቀንዲ ነጥብታት ዴፊኒሽን ናይ ቀንዲ ቃላት ንኣብነት ኣብኡ ትፅሕፎ ሽዑኡ ከምኡ ክተፅንዕ ትኽእል ወይ ድማ እዚ ከርእየኩም እየ መታን ክፈልጥዎ ከምዚ ዓይነት ኣሎ እዚ ከዓ እንታይ እዩ እዚ እንታይ እዩ ካርታይ ካርትን እዚ ከማን ካርታይ ካርትን እዩ ዝበሃል ብእንግሊዝ ኣይዶኖ ሓቂ ሓይሽ ክፍትሾ ነይርኒ ካርታይ ካርት ይበሃል ካርታይ ካርትን ግን ጀስት ብትግርኛ ማለት ወረቀት እዩ እዚ ሕጂ ዝተገዝአ እንድዩ እዚ ዝተገዝአ እዩ ንበይኑ ናይ እንግሊዝ እዩ እዚ ሕጂ ንኣብነት ኣብዚ ሕጂ እንታይ ኣሎ ከርእየኩም እየ ንኣብነት ኣብዚኣ ትሪእዎ ኣለኹም ዝተፈላለየ ቃላት ኣሎ ብክልተ ቋንቋ በዚ ሓደ ወገን ከም በበልኩም እዚኣ ጥራይ ቺፕ ትሪክ እዚኣ ከዓኒ ein übler Streich እዚ ከዓ ብእንግሊዝ ብሓደ ወገን ከዓ ብጀርመን ማለት እዩ ከምኡ ከዓ ብዙሕ ቃላት ማለት እዩ ወይ ሙሉእ ሴንተንስ ኣሎ ሶ ከምኡ ከዓ ቋንቋ ትመሃሩ እንድሕር ኣለኹም ባዕልኹም ከምኡ ክትፅሕፉ ትኽእሉ ኢኹም ኣነ ሕጂ ከምኡ እየ ዝገብር ነይረ ዝኾነ ቋንቋ ክምሃር ከለኹ እዚ እንግሊዝ ወይ ፈረንሳ ገለ ከምዚ ጌርካ ሽዑኡ ብቐሊሉ ትፍትሾ ኣነ ግን ሓቂ ሓሽ ኣብዚኣ እዚኣ ዝገዛእናያ ከምዚኣ ኣብ ሓደ ወገን እዩ ኣነ ግን ከመይ ዝገብሮ ነይረ ብሓደ ወገን ጀርመኒ ዘፅሕፎ በቲ ሓደ ወገን ከዓ ካልእ ቋንቋ ይፅሕፎ እዚ ፅቡቅ እዩ ሽዑኡ ፍርክብ ሓንሳብ ጥቃን ጥቃን ስለዘይኮነ ፅቡቅ ጌርካ ክትሓስብ ትኽእል ናብቲ ሓደ ወገን ኣይትጥምት ኢኻ ማለት እዩ እዚኦም ኣይዶኖ ስለምንታይ ከምዚ ገይሮሞ ግን ኣነ ከዓ ከመይ እየ ዝፈልጦ ግን ፈትሽዎ ኣየናይ ከመይ ይሓይሽ ንዓኹም ብዝያዳ እዚ ከማን ንደቅኹም እዚ ቪድዮ እዚ ሕጂ ንኣብነት ንዓኻ ጥራይ ኣይኮነን ኣገዳሲ ንደቅኻ ከማን ከመይ ጌርካ እቲ ኣገዳሲ ኣብ መፅናዕቲ ኣነ ዝብሎ እንታይ እዩ ከመይ ጌርካ ክተፅንዕ ብዙሕ ትሪክስ ኣሎ ብዙሕ ኣገባብ ኣሎ ስለዚ እቲ እዚ ዝበልኩኹም ከዓ ንደቅኹም ከማን ሓጋዚ ይኸውን እዩ ኣብ ደቅኹም ከዓ ያ ንገርዎም ወይ ኣርእይዎም እዚ ቪድዮ ትግርኛ እንድሕር ይርድኦም ኮይኑ ካልእ ኣብ መፃኢ ካልእ ከምኡ ዓይነት ክነግረኩም ይደልየ ብርከ መፅናዕቲ መወዳእታ የብሉን ዝኾነ ሰብ ሕጂ ትምህርቲ እንድሕር ወዲእኻ ኣውስቢልድንግ ወዲእኻ ዩኒቨርሲቲ ወዲእኻ ኮሌጅ ወዲእኻ ወትኤቨር እቲ ሂወት እንድሕር ክትዕወት ደሊኻ ኣብ ሂወት ቀፃሊ እዩ እቲ ትምህርቲ ክትቅፅሎ ኣለካ ማለት እዩ ቀፃሊ እዩ ብሕልፊ ኣብዚ እዋን እዚ ቀፃሊ ሓድሽ ነገር ኣሎ ኣብ ቴክኖሎጂ ድዩ ኣብ ዝኾነ ስኒ እቲ ዲቨሎፕመንት እቲ ምዕባለ ብጣዕሚ ቅልጡፍ እዩ ዘሎ ስለዚ ንሕና ቀንዲ ግን እቲ ዝበለፀ እቲ ቴክኒክ ንምሃር ኣለና ቴክኒክ ኣሎ ብዙሕ ቴክኒክ ኣሎ ኣነ ዘይርስዓ ጓል 11 ኣይዶኖ ከለኹ ሓንቲ መፅሓፍ ኣንቢባ ሕጂ ግን ኣይረኸብክዋን እንድዒ ንሰበይ ሂበያ ዝኸውን ከምኡ እዩ መብዛሕትኡ መፅሓፍቲ መዓት እዩ ዘለኒ ሕጂ እንታያ ትብል ነይራ ሊያነ ቱ ሊያነን እሳ ሕጂ ከርእየኩም ደስ ምስ በለኒ ነይሩ ከርእየኩም ወይ ካብኣ ዝኾነ ዝያዳ ኢንፎርሜሽን ከምፃልኩም እሳ ሕጂ ኣብቲ ዕድመቲ ብዙሕ ሓጊዛትኒ እንታይ ትምህር ንቆልዑ እያ ተፃሒፋ ናይ ቆልዑ እያ ነይራ ግን ብጣዕሚ ፅብቕቲ ዘይርስዕ ክሳብ ሎሚ ቀጠልያ እያ ነይራ እቲ ኣናታ ክስታይ ካቫ ይዝክራ ይኸማን ከመይ ጌርካ ክትፅንዕ ኣፅንዕ ክተፅንዕ እያ ትብል ብትግርኛ ኣፅንዕ ክተፅንዕ ወይ ያ ኣዶኖ ሊያነት ሊያነን ብርከ እዚ ከዓ ኣገዳሲ እንድሕር እቲ ኣገባብ ፈሊጦም እትዮም ቆልዑ ከማን ዝያዳ
بينهم كتصنع يخلو عسرت جزء ناخيل في حجازي أيدلكم حجازي ختكفلو أيدلكم تريكس أزتي أجابة السيستم كتفتر لك زخونة ختصنا عند حتى يخ بوزق زتفعل عليه السيستم مالو أب كلام خمس عليكم بحج خمان أب قالي بحالتات يجرمكم كبحالي أتحزو علوم كم بعد جابان تشاينا بحلف الجابان بوزق كستالهم زتفعل عليه أجابة ناتوم ناي بحلاو مالتي كبدي إشتم زمهرو سخاء يحجزهم مالتي قلتفهم زخونة نجر كمهارو زخونة نوح قطر ديو زخونة قانق أخحزو زخونة كبد نجر كمهارو and زخاء بتعمي أقداسيو نعنا خمان كم حبرتسب I don't know أبهلنا خم إتاتالو ديو نجروني أب تحت الصحفو لي زو أبزين كلتا تشالنجي اللواني زين كلن زبالكوهم أيني تحقيزاتكم إلكم أب تحت الصحفو لي فتنوا سومون كلتا سومون فتنوا زبلوكم زلهو أب كلا أي جزيها أخال خمس ألكمي and the challenge زبالكم كأني work lab the production lab productivity lab كم تدوليهم زبالكم مالتي أب يوتيوب كنا نناتنا حزنا نناتنا متصحف شعور نتسب كمان مو مسج مسج نسدلو لنا تي كاب تيك توك أو تصيخة يا أبناتو فوكس كجبر كتصنع بحنسب كوينا أبزخنا تصنع بحنسب كوينا ننبب ويدما انت أخن جبر نخيل نتحدى لكم مالتيوم زخونة متحف بحنسب نمرت يا كل دينا ننببا وحد وسن chapter ننبب ناي زخونة متحف بحنسب أبزن نجبرو مالتيو نتحدى لكم أب لايف كم جبرو نخلينا سخاتكم شعور تمهارو أنا ينببلكم بجرمن نحركون بجرمن شعور خا بتقرنيا بعضمي نجركم كم إذا خمان بعضمي زبلوكم زلخو يا إذا كم حسابي challenge مالتيو نجروني انتاي عيناي challenge دس يبلوكم and yeah بزح الله نجركم زدلي جن زي فيديو ندا اتن فيديو تات ندا نوحة so فرحات ندحر لك خا مودة تخبل لك زدلي فرحات ندحر لك خا فريح له كلا عبي يفرحني وكم زي ما صنعتي رأسي يحمني وخمو بزح كزي سميع له رأسي يحمني وقال ندحر تبل كوين كاخا أني كم زي زبل بحث الكزي تفتن ننفس خاخا أنت تؤمنه واو I'm excited إذا خنبب اسك I'm ich bin gespannt تايب هالبتقرني بالطعمي تهان دسي لنلو إلكا ننفسخا كم affirmation مالتي ننفسخا كم مانترا تزاربو ترديخمني بركة تنزاربو خاني نتحنقلنا مسج أزو أبتكبر أزو يحجزنا أيوة حتصيروا يحجزنا أيوة تسمعكم تخونوا نبعلو نبينو أرستي إزي كم تسألكم كفتني so إذا خا أقداسيو ننفسنا نتاين منقبول لنا خا بجاهم كل جزء ننبسخا نحر داون تجبر لها السن بعلو كتتصنع يتخنيها بركة كتتصنع نحر كونك حنقولك كوفود خونا لو دما خا let's أخونا لو كاب كسي كاب نيجاتيف التحساسبة كاب نيجاتيف نحر تحسب كونك قد علي كلا زد أنا أبيك مارو أنا أبيك لو أبعد لنا خندز خفلت رأي ودي إيه نحر تبل كونك حنقولك حدا خزايك بركة نحنقولك درو كال يؤمن كايلخا نحنقولك جن كم زجبر كال خا أخطأ منو تخيخا كدم سوسوت تخيخا تي كم كسب حجة تبل نحد يركا كلا أب تمرتني فعينا بركن كاب قدمي دماغ أخال قالو كلا تمرتي يسلتوني و زيتات كله destructive مالت هناتي كونن بوزيتيف كتحسب لك تمرت مالت عود مالتيو تمرت مالت كأ you know أتعاملون يهم جن نحر تعم كايو تعم دات عم يسمت ترديهمني أزوزو دس يزبلكا because knowledge is power you know so تمفلات نبعلسني دس يزبلكا نفسخا خمان أب نفسخا خمان chemical سالو فطر كم بعد دوبامين نحن زخون نجار تعودك ويزخون نجارات نعخا نحنقولك قبو صبوقي مالتي كيمستري متن كمان مالتس تي كيميكال اب حنقولنا زولو تي هرمونز اب حنقولنا زولو جلوكس هرمون يبحال دوبامين كان معتي 5 بينو
እሱ ሕጂ ይፍጥር እዚ ከዓ እንታይ እዩ ደስ ዘብለካ ስምዒት ይስማዓካ ዋው ተዓዊተ ትዝክርዎ ዶ ኣብ ትምህርቲ እንድሕር ተዓዊትኩም ከመይ ይስማዓኩም ነይሩ ወይ ኣዴኹም እንድሕር ንኢዳትኩም ከመይ ይስማዓኩም ነይሩ ወይ ሓውኹም ወትኤቨር ወይ ሰብ ከማን እንድሕር ንኢድኩም ዋው ወይ እንታይ ዝበሃል ፕሬዝ ያ ንኢድኩም ኣድኒቕኩም ሰብ ከመይ ይስማዓኩም ፖዚቲቭ ስምዒት ይሓድገልኩም ምሽ ዝያዳ ከዓኒ ንነብስኻ ክትተኣማመን ይገብረካ ማለት እዩ ሶ ፕሊዝ ኣሕዋተይ እዚ ከዓ ናይ ኩላትና ቻሌንጅ እዩ ኣነ ከምዚ ክብለኩም ከለኹ ከዓ ኩሉ ግዜ ከምቲ ዝብሎ ካባኹም በሊፀ ወይ ካባኹም ክኢለ ወይ ካባኹም ፈላጥ ኮይነ ኣይኮነን ግን እንታይ ይኣምን ኣነ ዝኾነ ሰብ ክመሃር ይኽእል እዩ ዝኾነ ሰብ ከዓ ክበፅሖ ዝደለየ ክበፅሕ ይኽእል እዩ ብዘየገድስ እንታይ ቅድሚ ሕጂ ዝገይሩ ዝገበረ እዚ ከዓ ንሓንጎልና ክንእምኖ ክንፍትን ኣለና ኦፍኮርስ ወላ ሓደ ቤሲክስ እንድሕር ዘይብልካ ንዓኻ ዝያዳ ግዜ የድልየካ ግን ፀገም ኣይኮነን ክትበፅሖ ትኽእል ኢኻ እሱኡ እቲ ኣገዳሲ ኤንድ ኣብ መፅናዕቲ ከዓ ኮንሲስተንሲ ኣገዳሲ እዩ ሕጂ ሎሚ እንድሕር 5 ደቂቃ ኣፅኒዕካ ፅባሕ 5 ደቂቃ ድሕሪ ፅባሕ 5 ደቂቃ ብጣዕሚ ይበልፅ ካብ ሎሚ ሓደ ሰዓት ኣፅኒዕካ ድሕሪ 2 ሰሙን ከዓ መሊስካ ተመሊስካዮ ኖ 5 ደቂቃ መዓልታዊ እንድሕር ጌርካ ንሓንጎልካ ዝያዳ ይሕግዘካ ከማን ኣኽእሎ ክትሕግዞ እቲ ዘፅናዕካዮ ዝያዳ ይሕግዞ ማለት እዩ ስለዚ እቲ 5 ደቂቃ ፈትኑ እሞ ብ2 ደቂቃ ፈትኑ በቃ ጀስት started try it ሽዑ ንገሩን ኢኹም በቲአን 5 ደቂቃ ዝፈተንኩም ወይ ብ2 ደቂቃ ግን መዓልታዊ ክኸውን ኣለዎ ዝበለፀ ከዓ መወዳእታ ክነግረኩም ብዙሕ እንድዩ ናይ ንኮ ምስ ተሰኣኻ እቲ ሓንጎልና ሽዑ ክፉት እዩ ዩ ኖ ሶ ናይ ንኮ እንድሕር ከምኡ ጌርካ ብሉፅ እዩ ዝበለፀ ግን ኣብ ከምኡ ከማን ፍልልይ ኣሎ ገሊኡ ሰብ ናይ ለይቲ ዝፅንዕ ኣሎ ዲፔንድስ ኦልሶ ግን ብዙሕ ግዜ እቲ ናይ ንኮ ዘፅናዕካዮ ፅቡቅ ድማ እንድሕር ክኢልካ ከዓ ቀቅድሚ ምድቃስካ እቲኣ ናይ ንኮ ዘፅናዕካያ እንድሕር ደጊምካያ ሓንጎልካ ሞ ክሕዞ መፅናዕቲ ገይሮም ኣብዚ ከማን እዚኣ ከማን ከም ትሪክ ነግረኩም ናይ ንኮ ዘፅናዕካያ ናይ ምሸት ሓፃር ትደግሞ ሓፂር ምሻለኩም ሕልፍ ሕልፍ ተብሎ እሱ ከማን ብጣዕሚ ሓጋዚ እዩ ኣይ ሆፕ እዚአን ኣይ ዶንት ኖ ክንደይ ነጥቢ እየን ረኣይዎን መሪዝኩም ፈትሽዎን ፍቐድዎን ኣብ ታሕቲ ከዓ ፃሓፍለይ ክንደይ ነጥቢ እየ ነጊረኩም ብዙሕ ነጥብታት ስለ ዘለኒ ግን ሕጂ ከማን ገሊኡ እየ ነጊረኩም ዘለኹ ብሕጂ ካልእ ክነግረኩም ክፍትን እየ እንድሕር ተገዲስኩምሉ ማለት እዩ እንድሕር ሕጂ ሓደ ክልተ እቲ ቪድዮ ሪኢኹሞ ያ ሶ ኖ ኢንትረስት ማለት እዩ እዚ ከማን መልእኽቲ እዩ መልሱለይ ከዓ ኣብኡ ፕሊዝ ኤንድ ዳን ያ ክሳብ ካልእ መዓልቲ ኣጆኹም ኣጆና ኣብዚ ዘለና ሰላምን ጥዕናን ቅሳነትን ፍቅርን ይሃብና ባይ